ኣሕዋት፣ እንታይ ኢና ንሰምዕ ዘለና? ሰራዊት ኤርትራ ናብ ትግራይ ኣትዮም እናተባህለ እዩ። ብዛዕባ እዚ ገለ ክንብል ኢና። ኤርትራ ሰራዊታ ናብ ዶባት ትግራይ ተጸግዓ ኣላ። ትግራይ ኣትይዎ ዝነበረ ቦታታት ለቒቕዎ ዝጸንሐ ዳግም ይምለሶ ኣሎ። ከምኡ ድማ ምስጢራት ማዕበል ተኽላይ ካብ ኤርትራ ሾሊኹ እናወጸ እዩ። ብዛዕባ እዚ እውን መነጋገሪ ዘሎ ገለ ክንብል ኢና። ስድራ ኣሲርካ ስእልታት ናይ እንታይ ይበሃል ንደገ ምውፃእ ማዕረ ክንደይ ኣብ ራዕድን ኣብ ሽቑረርን ኣትዮም ኣለዉ እዞም ሰባት እዚኣቶም እዩ ደርእየካ። ወዲ ጣባ ብወገኑ ናይ ማዕበል ክፍላይ ምስጢር ከውፅእ እየ፣ ኩላትኩም ተጸበዩኒ እናበለና እዩ። ንኽትፈልጡ ጽባሕ ምስ መርትዖታቱ ከነቕርበልኩም ኢና። እዚ ጥራይ ኣይኮነን ኣሕዋት፣ ሓፍትና ገነት ብጣዕሚ ደም እናነበዐት ዝቐነየትሉ ጉዳይ፣ ሕዚ እውን እቲ ነበር ሰብኣያ መፂኡ ዝኾነ ነገር ኢሉ ኣሎ። ብዛዕባ እዚ እውን ገለ ክንብል ኢና። ጊፍት ዝበሃል ከይትሰዱለይ፣ ሰሪሐ ዝኣቱ እየ። እዛ ሰብ እዚኣ ኣነ ሓዳር ከለኒ ብልዕሊ ሓዳረይ እዩ። ሰላም፣ ከመይ ኣለኹም ክቡራት ተኸታተልተይ? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እና ላይክ ምግባር ከይትረስዑ። ሕዚ ናብ ናይ መጀመርያ ምድላወይ ክወስደኩም፣ ሰናይ ምክትታል። ሰቐጥ ኣውረድ ሮማዕ። ኣሕዋት፣ እሞ ሕዚ እስኪ ከም መፈለሚ ምድላውና ክኾነና ሓንቲ ሓፍትና ኣብዚ ኢላ ንእሽተይ ትብሎ ነገር ኣለዋ እሞ፣ እስኪ ሰሚዕናያ ንመለስ እሞ እቲ ምኽራ ከዓ ኣስፍሕ ኣቢልና ክንሪኦ ኢና። ገለገሊኦም ምንም ነገር ከይሃብካዮም ብዙሕ ፍቕሪ ዝህቡኻ ኣለዉ። ገለገሊኦም ከዓ ኩሉ ነገር ከይሃብካዮም ብኡ ተቓራኒ ጽልኢ ዝህቡኻ ኣለዉ። ህይወት ግን ይቕጽል። ኣሕዋት፣ እሞ ከምዚ ትሰምዕዎ ዘለኹም እዛ ሓፍትና ትብለና ዘላ እቲ ኣብ ሪያሊቲ ዓለም ዘሎ እቲ ሓደ ሰብ ምስ ካልእ ሰብ ክኸውን ከሎ ናይቲ ሓደ ሰብ ካሊእ ዓይነት ባህርያት ናይቲ ሓደ ሰብ እውን ልክዕ ከምኡ ክኸውን ከሎ፣ እዚ ማለት ድማ ነቶም ገሊኦም ምንም ከይሃብካዮም ዘለኣለሞም ፍቕሪ እናምሃሩኻ ይነብሩ፣ ምንም ከይገበርካሎም ፍቕሪ ኮይኖምኻ ይነብሩ። እቶም ካልኦት ከዓ ዘለካ ናይ ውሽጥኻ ኣካፊልካዮም፣ ዘለካ ኩሉ ነገርካ ጓሕጒሕካ ሂብካዮም ጽልኢ እናምሃሩኻን ጽልኢ እናቐየሙኻን ዝነብሩ ዓይነት ሰባት ነዚኣቶም እያ ክትገልጸልና ሞኪራ ማለት እዩ። እሞ ህይወት ግን ኩሉ ግዜ ቀጻሊት እያ ትብለና ኣላ እዛ ሓፍትና። መቸም እቲ ኣገላልጻ ብጣዕሚ ጽቡቕ እዩ። ኩላትና ድማ ካብ ከምዚ ዓይነት ሰባት ንጠንቀቕ። ካብቲ ብጣዕሚ ፍቕሪ ዝህበካ ሰብ ድማ ኩላትና ፍቕሪ ንኹን ክብለኩም ይደሊ። ንቐጽል እስኪ። ሰላም ኣቦይ፣ ካብ ደብረጽዮንን ኢሳያስን ንመን ትመርጹ? ራሄል ሃይለ። ብኸመይ መሪጽኩማ ንራሄል ሃይለ? ኣተሓሳስባኣ ብጣዕሚ እዩ ዝምችየኒ። ቻው። ኣሕዋት፣ እሞ ትሰምዑ ኣለኹም ዲኹም? ካብ ደብረጽዮንን ካብ ኢሳያስ ኣፈወርቂ ንመን ትመርጹ ተባሂሎም እዞም ኣቦ ከም ትሰምዕዎ ዘለኹም ንራሄል ሃይለ እየ ዝመርጽ፣ ኣነ ኣተሓሳስባኣ ናታ እዩ ብጣዕሚ ዝምችወኒ እዮም ዝብሉ ዘለዉ ከም ዝሰማዕኩሞ ማለት እዩ። እቶም ኣቦ እቶም ዝበልዎ መቸም ትኽክለኛ ሪያሊቲ ኣቦ ኣይኮኑን፣ ናይ AI እዮም። እቲ ኣተሓሳስባ እቲ ኣበሃህላ ግን ኣብቲ ሕዚ ሰዓት ዘለናዮ ነገር ብጣዕሚ ዝገልጽ ኮይኑ ስለ ዝረኸብክዎ እየ ናብዚ ኣምጺአዮ ማለት እዩ። ካብቲ ናይ ፖለቲካዊ መሓውር እቲ ናይ ካሊእ፣ ካብቲ ፖለቲካ ወጻኢ ዘሎ ነገራት ተናሓስብ ንምባል እዩ እዚ AI እውን ጀነሬት ገይሮሞ ዘለዉ፣ ኣይ ቲንክ ከም ዝመስለኒ ማለት እዩ። ኣነ እውን ነዚ ኣምጺአዮ ማለት እዩ ክቡራት ተኸታተልቲ። እና ካብ ፖለቲካ ወጽኢ ኢልና ካሊእ ዓይነት ሰላማዊ ህይወትና ነስተኻኽል ንምራሕ ክብለኩም ይደሊ። ምኽንያቱ እቲ ሕዚ ዘለናዮ ኩነታት ኩሉ ንፖለቲካ ዝጥዕም ስለ ዘይኮነ፣ ዘለናዮ ሃዋህው ኩሉ ነገር ሰላምካ ዝህበካ ዓይነት ነገር ስለ ዘይኮነ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። እዋይ ጸቕጦ ዝኾነ ግዜ ከይተንተዓት ጥራይ ይብሉና ኣለዉ እሞ እንታይ ተፈጢሩ? እዞም ናይጀርያውያን መቸም ነዘን ሓበሻ ኣሕዋትና ወዲኦመን እንዲዮም ዘለዉ ኣብዚ ሰዓት እዚ እዩ ዘብል። እስኪ ንርኣዮ። ኣየ ፍቕሪ ሃባ ሃባ መመሊሱ፣ ኣየ ድርብ ሓደ ጥዑም እንተሒዙ፣ ዓይነ ሰባት ኣይሞቖን ኣይዝሕሎ፣ ንዘፍቅረስ ሓደ ሓደ ምስ ኣበሎ። ኣካላትኪ ሰላም ኢደይ በልብለኒ ሓደ ሓደ፣ ትጨናኺ ሰላም ኢደይ በልብለኒ። ኣሕዋት፣ ከም ትርእይዎ ዘለኹም እዛ ሓፍትና ሓበሻ እያ። ንሳ እቲ ሰብኣያ ግን ከም ዝረኣኹሞ ናይጀርያዊ እዩ ዘሎ። መቸም ብዙሓት ደቂ ኣንስትዮ ኣሕዋትና ናብ ናይጀርያ ክኸዳ ኣብዚ ሰዓት እዚ ልሙድ ኮይኑ፣ ልሙድ ተርእዮ ይኹን እናኾነ ዝመጽእ ዘሎ ክቡራት ተኸታተልቲ። መቸም እንድዒ ኣነ እንታይ ክብል ከም ዘለና ኣይፈልጥን፣ ግን እቲ ነገራት እቲ ናይጀርያውያን ሓበሻ ብምውሳድ ቀጺሎም ዘለዉ፣ እዚ ከይኣክል ድማ እቶም ሰባት እንታይ እዩ ናብዚ ሚድያ ሲ ብጣዕሚ በቃ ይመጹና ኣለዉ፣ ይመጹና ኣለዉ፣ እቶም ሰብ ይመጹና ኣለዉ። እንታይ ንግበሮም? እንታይ ንግበሮም? እስኪ ንቐጽል። ሓፍትና ከዓ መጺኣ ኣላ፣ እስኪ ንስማዓዮም። ሃየ! ከመይ ቀኒኻትኩም? ዳሕና ዲኹም ደቂ ዓደይ ሽኮራት? ኩልኹም ትግርኛ ሰማዕተይ፣ ኩሉ ተኸተል ናተይ? ከመይ ይገብረኩም ኣሎ? ዳሕና ኢኹም ብስሩ? ክመጽእ ኢለኩም ነረ፣ በታ ቆጸራ ይመጽእ ኣለኹ። ዳሕና ዲኹም? የቐንየለይ ንኹሉ ነገር፣ የቐንየለይ ኢለ እየ። የብዝሓይኩም፣ የብዛሕኹም ብስሩ። ፍሪሪ ብዝሕዝሕዝሕ ፈረጥረጥረጥ ኢልኩም ብዝሕዝሕ በሉለይ። ትግርኛ ሰማዕቲ ኩልኹም በቃ። ተጋሩ፣ ኤርትራውያን፣ ኣዋልድክን፣ ሰብኡት ስንግል እውን ሓዳር የግብርኩም። ሰብ ሓዳር እውን ልቢ ይሃብኩም። ኣይ፣ እታ ልቢ ይሃብኩም በጃኹም። ኣይ፣ እንታይ ኢና ንገብረሉ ዘበን? ኣይ፣ ኢና ንኸደ ብስሩኸ ልቢ ይሃብኩም። እቶም ስንግል ከይፈርሑ። እተን ስንግል ኣንስቲ እውን ከይፈርሓ። እቶም ስንግል ሰብኡት እውን ከይፈርሑ። ሰብ ሓዳር ልቢ ይሃብኩም። ልቢ ይሃብኩም እየ ዝብል ኣነ። ይኣኽለኪ በለ፣ ይኣኽለኪ፣ ይኣኽለኪ። ደሓን እቲ ምፍጻይሲ ይጽንሐልና። ኣነ ግን እንታይ ድያ ገሪማትኒ፣ እዛ ሓፍትና መቸም ቲክቶክ ተቖጻጺራቶ እያ ዘላ፣ ኩላትኩም ትፈልጥዋ ኢኹም፣ ኣብ ቲክቶክ ከመይ ኢላ ቫይራል ከም ዘላ ማለት እዩ። እቲ ትብሎ ዘላ መልእኽቲ ግን ቀልዲ ኣምሲላሲ ዝኾነ ዕብይ ዝበለ መልእኽቲ እያ ኣመሓላሊፋ ንዓና ንሲንግላት፣ ከምኡ ድማ ነቶም ሓዳር ዘለዎም ከዓ። ኣቱም ሰባት፣ እታ ሓዳር ግን ከመይ ድያ? ዝኾነ በቃ ከም እሾኽ ዓይነት ነገር እኮ ትገልጹልና ኣለኹም። በቃ ዝኾነት እሾኽ ከም ዝኾነት። እንታይ እዩ ኩሉ ሰብ ኣብዚ ሓዳር እዚ፣ ኣብ ሰዓት እዚ ኩለን ደቂ ኣንስትዮ ከማርራ፣ ደቂ ተባዕትዮ ከማርሩ፣ ኩሎም ከማርሩ ኢኻ ትሰምዖ እሞ፣ ንመን እያ ደኣ ትምቹ እዛ ሓዳር እዚኣ? ሓዳር እዚ እንድሕር ኩሉ እንድሕር ዘማርር ኮይነ ውሽጢ ሓዳር ዘሎ ሲ፣ እታ ሓዳር እዚ ንመን ደኣ እያ? ነንመን ዝበሃሉ ሰባት ደኣ እያ? ኣንቱም ሰባት ጽብቕትን እያ። እረ በይዛኹም፣ በይዛኹም፣ ብሲንግልና ከይተንብሩና እዛ ሓዳር እዚኣ ጽቡቕ እዩ ገለ ዝብል ሓደ ሓደ ግዜ እውን ተናገሩልና። እታ ሕማቓ ብቻ ናመጻኹም ኣብ ዘይትዘርግፎ። እስኪ ንቐጽል። ሕዚ ኸኣ ናይ ሆላንድ ብዘይ ዕድመ ናብ መርዓ ጠዊዘን ምስ ከዳ ይብሉና ኣለዉ እሞ፣ እስኪ ንስማዓዮም፣ እንታይ እዮም ገይሮም ንርኣዮም እስኪ። ኣሕዋት፣ እንታይ እዩ ነገ እዚ ነገር እዚ? ከመይ እዩ ዝፍጸም ዘሎ? እንታይ እዮም እዞም ናይ ሆላንድ ድዮም ዋላ ናይ ካሊእ ድዮም ብዘየገድስ፣ ግን እቲ ኣብቲ ዳስ፣ ኣብቲ ፌስቲቫል ዝስዕሳዕ ዘሎ ዓይነት ስዕስዒት እዚ ካበይ ዝመጸ እዩ? ኤክስፖርት ስታንዳርድ ድዩ ዝኾን ዘሎ እዚ ስዕስዒት እዚ ኣሕዋት? ኣነ ብጣዕሚ ገሪሙኒ ክሪኦ ከለኹ መጀመርያ ሲ እንታይ እዩ ስዕስዒት ድዩ እኒኦ ወይ ከዓ ካሊእ ዓይነት ከምዚ ዓይነት ባህሊ ይህሉ ዶ ይኾን ኢለ ሓሲበ፣ ምንም ክበፀለይ ኣይከኣልን። ከምዚ ዓይነት ባህሊ ዘለዎ የለን። ግን እታ ስዕስዒት እዚኣ ከምታይ ከም ዝመፀት መዓዝ ከም ዝተጀመረት ግን በይዛኹም ፕሊስ ንገሩና። ተኽኢልኩም መን ይምፅዋ፣ መን ይጀሚርዋ፣ ካበይ መፅያ፣ ኣብ ምንታይ ተመስሪታ ዝበሃል ነገር ሲ ኩላትና ሕቶ ኮይናትና ኣላ እሞ ንገሩና ፕሊስ። እስኪ ንቐፅል። ሓፍትና ገነት ከዓ ሎሚ ቅነ መቸም ኩላትና ንፈልጣ ኢና፣ እናበኸየት ቀንያ ኣላ። እስኪ ንስማዓያ እሞ ክትተል ኣቢልና ከዓ እቲ ናይ ቅድሚ ሕዚ ኤክሳ ዝነበረ እውን ዝበሎ ነገር ኣሎ፣ ክንስምዖ ኢና። ሕማቕ ክዛረብ ኣይደልን። ኣምላኽ ስለ ዘፍቅረኒ፣ ኣምላኽ ስለ ዘፍቅሮ ክብል ኣይደፍርን እየ። ኣምላኽ ስለ ዘፍቅረኒ ስለ ዝሞተለይ ግን ሕማቕ ኣይዛረብን እየ። ንኣሕዋተይ ከረድኦም ኢለ ንፍቕሪ መስዋእትነት ትኸፍል እሞ ግን ሓሰውቲ። እዛ ሰብ እዚኣ ኣነ ሓዳር ከለኒ ብልዕሊ ሓዳረይ እዩ እቲ ርክብ ኣጓኒፉ። ማለት ገዛና ኢና ተፈላለና እምበር እቲ ናይ ቃል ኪዳን ኣይወራረድናን ነርና። ምስ ካልእ ደቂሳ ኢልዋ ገለ መለ ኢላ ደምጻቶ ስኢልካ ካብ ናይ ጁባ ኣድዕለለቶ። ሕጂ ያሬድ እተው ኢለ ምስ ኣተኹዋ ነይረ፣ ግን ጽቡቕ ኣይኮነን ንዓ ዋላ ብዙሕ ክስታይ እምበር መልሲ ምሃበትሉ ነይራ። እቲ ዝዓበየ ነገራት ግን ንሕና ሰባት ኢና፣ ንሓደ ፈሪድካ ነቲ ሓደ ፈሪድካ ኣይኮነን። ደድግባኣና ፍርዲ ክትህቡና፣ ደድግባኣና ዘረባ ክትህቡና ከኣ ግቡእኩም ምዃኑ ከኣ ይኣምን እየ ኣነ። እምነተይ ከኣ እዚ። ከየመዛዘነ ዝዛረብ ሕብረተሰብ ከኣ የብልናን። መስተ ኣይትስተይ፣ መስተ ሰቲኺ ኣይትእተዊ። ንዓይ ንዓኽን ደባእሰና ነበረ ነገር ትፈልጢ ኢኺ ጽቡቕ ጌርኪ። መስተ ሰቲኺ ቲክቶክ ትኣትዊ ትደሊ ኣይትኣትውን ኢኺ ብለኪ፣ ትኣትዊ ክኣትውኒ እዚ ደባእሰና ነይሩ። ኣንቺ ምንጪ ዋላ ነይሩና እዩ። ንመጽእ እታ ቪድዮ ክትከውን ከላ ንዓ በል ከምዚኣ እዚኣ ኣንብባ እዚኣ ዘምር ትብል ነጸላ ጌርካ ዘምር እያ። ተወዲኣ እዚኣ እያ። ኣሕዋት፣ እንታይ እዩ ዝፍጸም ዘሎ ኣብዚ ነገር እዚ? መቸም ናይ ዘረባ ክልተ ከይሰማዕኻ ኣይትፍረድ እንድዩ። ገነት ሓፍትና ከምቲ እናረኣናዮ ዝቐነና ብጣዕሚ እናበኸየት ቀንያ እያ። ሕዚ ኸኣ እቲ ሰብኣይ መፂኡ ዝኾነ ነገር ይብል ኣሎ ማለት እዩ። ሕዚ እውን ንሕና፣ ኣነ ናይ ክልቲኦም ሰሚዐ ክፈርድ እየ ኢለ ማለተይ ዘይኮነሲ፣ ከምኡ ክብል ዘይኮንኩ መፂአ ዘለኹ። እንተኾነ ግን ኣነ ኣብዚ ሰዓት እዚ ሲ ዳኛ ድዩ፣ እቲ ቲክቶክ ሲ ዳኛ ድዩ ኮይኑ ዘሎ ማለት ድዩ? ኩሉ ሰብ ይመጽእ፣ ዘዝኸፍኦ፣ ዘዝጸገሞ፣ ኣብ ሓዳር ዘዝተባእሰ፣ ካሊእ ዘዝኾነ፣ ኣብ ቲክቶክ መጺኻ ምዝራብ፣ ናይ ውሽጥኻ ዝርግፍ ኣቢልካ ምዝራብ። ቲክቶክ ካብ መዓዝ ናብዚ እዩ መፍትሒ ክህብ ቤተሰብ? ቲክቶክ ሲ ኣብዚ ሰዓት እዚ እንታይ ዓይነት መፍትሒ እዩ ክህቦ ነቲ ሰብ? ብውሽጢ ምውጋዕ ኣይምሓሸን ወይ ከዓ ብሰብ ብኻሊእ ነገር ተቐራሪብካ ምዝርራብ ኣይምሓሸን? እቲ ሓደ ናይ ልቡ መፂኡ ኣብ ቲክቶክ ተዛሪቡ ይኸድ፣ እቲ ሓደ ናይ ልቡ መፂኡ ኣብ ቲክቶክ ተዛሪቡ ይኸይድ። እንድዒ ኣነ በቃ ዝኾነ ናብ ምንታይ ነምርሕ ኣለና ከም ዝኾነ ስለ ዘይፈልጥ እየ እዚ ነገር ዘምፅኦ ማለት እዩ። ክቡራት ተኸታተልቲ፣ እሞ ካብ ኣብ ቲክቶክ መፂና ንልፍልፍ፣ ካብ ኣብ ቲክቶክ መፂና ኩሉ ነገራትና ኣብኡ ካብ ዝርግፍ ነብሎ፣ ንእሽተይ ተረጋጊዕና ተናሓስብ እሞ ሰብ ባዕሉ ብኣካል ተኸኢልካ፣ ተዘይኮይኑ ከዓ ብስልኪ ኣዋጊዕና ነገራትና ተንፈትሕ ክብለኩም ዝደሊ። ቲክቶክ ዳኛ ዝኾነሉ ግዜ ስለ ዝኾነ ኣብ ሰዓት እዚ ዝብለኩም ዘለኹ ክቡራት ተኸታተልቲ። እስኪ ናብዚ ሕዚ ዋና መደብና ከሕልፈኩም እሞ ናይ ማዕበል ክፍላይ ጉዳይ ካብ ኤርትራ ዝወፀ ዘሎ ሓደ ሓደ ምሽጥራት ማለት እዩ። ፎቶታት ናይ ማዕበል ተኽላይ ናይ ቀደም ተዘርጊሖም ኣለዉ። እዚ ዝኸውን ዘሎ ከዓ ማዕበል እንታይ ከም ዝብል እስኪ ንስማዓዮ። መንግስቲ ዝኣክል ስእልታት ናይ ሓደ ፋሚሊ ወሲዱ ንውልቀ ሰባት ክዕድል ከምዚ ጌርኩም ኣብሉ ምባል ቤተሰብ ምፍራሕ ብጣዕሚ ናይ ስዕረት ስዕረት እዩ። ኣነ ዓቕሚ ኣዳም ዝበፃሕኹ እየ። ወትሩ ሃገረይ ምባል ኣየሕፍረንን እዩ፣ የኹርዓኒ። እንኳዕ ምስቶም ከም በዓል እዚ፣ እንኳዕ ምስ ፀላኢ፣ እንኳዕ ምስ ካልእ ሃገረይ ኣይሸጥኩ። ህዝበይ ሃገረይ ምባል ንዓይ የኹርዓኒ እዩ፣ ሞር ሞቲቬት ይገብረኒ። ሕጂ እዚ ንዓይ የስሕቐኒ እዩ፣ መስሓቕ። ስድራ ኣሲርካ ስእልታት ናይ እንታይ ይበሃል ንደገ ምውፃእ ማዕረ ክንደይ ኣብ ራዕድን ኣብ ሽቑረርን ኣትዮም ኣለዉ እዞም ሰባት እዚኣቶም ይደርእየካ። ስለዚ ክሊር እየ ዝገብረልኩም ዘለኹ፣ ዝወፀ ሰብ የለን። ኣይተኣሰሩን ዝበልካ ሓሰውቲ እዮም፣ ሓሰውቲ እዮም። ከመይ ገርኩም ዳ ስእሊ ካበይ ኣምፂእኩሞ? እንታይ ክትገብሩ ገዛና ኣትዮም? መን ፈቓድ ሂብኩም እዚ ክትወስድዎ እዚ ስእልታት እዚ? መን ፈቓድ ሂብኩም? እንታይ ክትገብሩ ካብ ኣስመራ ኦል ዘ ወይ ማይ ድማ ከይድኩም እዚ ክትገብሩስ መን ፈቓድ ሂብኩም? ዘሕዝን እዩ ማለት ኣብዚ ክትወድቁ ዘሕዝን። ሎም መዓልቲ ይዕድመኩም ኣለኹ ንኹልኹም። ጽባሕ እቲ ክካትዕ ዝጸንሐ ምኽንያት ኣለና ዋልታ ሃገር ብሽም ንጽምዶ ስለ ዘይተቐበለ ዘይኮነስ ቅድሚ ሓደ ዓመት ጀሚሩ ብዝገበሮ ገበናት ምስ መንግስቲ ኤርትራ ከም ተቃየመን ጉዳዩ ብብዙሕ ብከቢድ ነገር ድማ ኣብ ቤት ፍርዲ ከይተርፈ ኣብ መንግስቲ ክሲ ተመስሪትሉ ከም ዘሎ ንክትፈልጡ ጽባሕ ምስ መርትዖታቱ ከነቕርበልኩም ኢና። ጽባሕ ሰዓት 7 ምሸት በርሊን ታይም ከምዚ ናይ ሎም መዓልቲ ዝኣቱ ከምቲ ኩሉ ግዜ ንኣትዎ ዓዲመኩም ኣለኹ ንኩልኹም። ነቶም ትጻረፉ፣ ነቶም ብቲፎዞ መጺኹም ኣለና ኣብ ጎንኻ፣ ኣብ ጎኑ ምህላው ኣይኮነን ትጽላእ። ኣብ ጎኑ ሃሉ ሓውኹም እዩ፣ ጸገም ኣይኮነን። ኣብቲ ደስ ዝብለኩም ምስኡ ክትሳተፉ ሰብስክራይብ ግበሩ፣ ዋላ ላይክ ግበሩ፣ ሲኮነን ደካትዕ ደሊ። እዚ ቆልዓ እዚ ግን ብድሕሪት ባክኣፕ ዝገብርዎ ሰባት ኣለዉ። ኣነ ብርግጽ እየ ዝፈልጥ። ማዕበል ጨኪኑ ነቲ ዝነበሮ መርገጺ ኣንጻር ሃገርን ህዝብን መንግስትን ኤርትራ ይሰርሕ ኢለስ ኣይኣምንን እየ። ብድሕሪት ግን ባክኣፕ ዝገብርዎ ሰባት ኣለዉ። እቶም ሰባት እቲኣቶም ምስኡ ኮይኖም ዝገበርዎ ገበን ጠቕሊሎም ኣለዉ ናብ ማዕበል። እቲ ኩሉ እቲ ገበን ተገበረ። ኣለና ዋልታ ሃገር ማለት ማዕበል ጥራይ ኣይኮነን እቲ ገበን ገቢሩ። እቶም ሰባት ኣብ ሽወደን ኣለዉ፣ ኣብ ሆላንድ ኣለዉ፣ ኣብ ኣሜሪካ ኣለዉ፣ ኣብ ኩሉ ቦታ ኣለዉ። እዞም ሰባት እዚኣቶም ብሽም ኣለና ዋልታ ሃገር እንታይ ዓይነት ናይ ብላክ ስራሕ ክሰርሑ ነይሮም ኣብ ኤርትራ? ብሽም ኣለና ዋልታ ሃገር እንታይ ዓይነት ገበን ተገይሩ ኣብ ኤርትራ ክሰምዕዎ ኢኹም። ክንደይ ገንዘብ ተሰሪቑ ክሰምዕዎ ኢኹም። መንግስቲ ኤርትራ ካብቲ ገንዘብ ክረኽቦ ዝግብኦ ታክስ ግብሪ ከም መንግስቲ፣ መንግስቲ ክንደይ እዩ ከሲሩ ክትርእይዎ ኢኹም። እንታይ ናይ ኮንትሮባንድ ስራሕ ዝሰርሑ ነይሮም እቶም ሰባት ክትርእዩ ኢኹም። ሎሚ ግን ሚስኪናይ ንማዕበል ጠቕሊሎም ደርብዮምሉ። ኣሕዋት፣ እወ፣ ከም ትሰምዕዎ ዘለኹም መቸም ናይ ማዕበል ተኽላይ ጉዳይ ሕዚ እውን መነጋገሪ እዩ ዘሎ ኣብ ሶሻል ሚድያ ማለት እዩ። ብስድራ ቤቱ ተኣሲሮም ዝበሃል ኣብ ኤርትራ እናተሰምዐ ስለ ዝቐነየ ብዛዕባ እዚኦም ብዙሕ እናተዘረበ ቀንዩ እዩ። ሕዚ ከዓ ይብኣስ ኢሉ ከዓ ካብ ውሽጢ ዓዲ ማለት እዩ ናይ ቀደም ፎቶታቱ ተዘርጊሑ ገለመለ እናተባሃለ እናተጠቅዐ ፈቐዱ ሶሻል ሚድያ ይዘዋወር ኣሎ እሞ እዚ ነገር እዚ ሕዚ እውን ብዙሕ ሰብ እናተዛረበሉ እዩ ዝርከብ። ወዲ ጣባ ዝብሎ ዘሎ ከዓ ኣነ ብዙሕ ምስጢር ከውፅኤ ማዕበል እንታይ ከም ዝገበረ ውሽጢ ኤርትራ እንታይ ከም ዝሰረቐ ገለመለ ከውፅኤ ገለ ይብለና ኣሎ እሞ ንሱ ከዓ ንሰምዖ ነገር ክኸውን እዩ፣ ንሰምዖ ጉዳይ ክኸውን እዩ ኣሕዋት ማለት እዩ። ኣነ ኣብዚ ነገር እዚ ብዙሕ ክዛረብ ስለ ዘይደሊ ማለት እዩ። እስኪ ሕዚ ከዓ ናብዚ ዋና ጉዳይ ከሕልፈኩም እሞ ናይ ኤርትራ ሰራዊት ናብ ትግራይ ኣትዮም እናተባህለ እዩ። እስኪ ንስማዓዮ። ኤርትራ ሰራዊታ ናብ ዶባት ትግራይ ተጸግዓላ። እዚ ኣብ መንጎ እቲ ሻዕብያን ህወሓትን ክግበር ዝጸንሐ ጽምዶ እቲ ዝግባእ ምዕባለ ከምጽእ ኣይከኣለን። እዚ ኣወልን ብርሃንን ዝገበርዎ ርክባት ካብቲ ኣብ ናይ ማሕበራዊ ሜድያ መኽሰብ ካብኡ ዝሓልፍ ኣይኮነን። ኣብ ሓደ ኣብ ክልተ ሓይልታት ብፍላይ ክቃተሉ ዝጸንሑ ሓይልታት ሓቢሮም እንድሕር ደኣ ናብ ሓደ ዕላማ መጺኦም እንድሕር ደኣ ብሓባር ክዋግኡ ኮይኖም መጀመርያ ክመጽእ ዝግብኦ ፖለቲካዊ ዕላምኦም እዩ ክሰማማዕ ዘለዎ። ሻዕብያ ንህወሓት ከጥፍእ ይሓስብ፣ ህወሓት ንሻዕብያ ክተጥፍእ ትሓስብ። ብልቦም ከምኡ እናሃለወ ከሎ ጽልኦምን ቅርሕንቶምን ብዘይ ዝኾነ ፖለቲካዊ ዕላማ ብሓባር ኮይኖም ፌደራል መንግስቲ ኢትዮጵያ ክምክቱ ኣይክእሉን እዮም። ስለዚ እቲ ኣብ መንጎኦም ዝተፈጠረ ክምዕብል ዘይከኣለ ጽምዶ፣ ናይ ጽምዶ ርክብ ኣብዚ እዋን እዚ ሻዕብያ ተጣዒሱ ነቲ ኣብ ውሽጢ ትግራይ ኣትይዎ ዝነበረ ቦታታት ለቒቕዎ ዝጸንሐ ዳግም ይምለሶ ኣሎ። ስለዚ ሻዕብያ ካብ ህወሓት ተስፋ ዝቖረጸት ትመስል፣ ናብ ዶባት ትጽጋዕ ኣላ። ንሱ ጥራሕ ዘይኮነ ብብዝሒ ሰራዊቱ ንውሽጢ ናብ ድፋዓት ክከላኸለሉ ዝኽእል ይኣቱ ኣሎ። ኣሕዋት፣ እሞ ከም ትሰምዕዎ ዝጸናሕኹም፣ እቲ ጽምዶ ገለ ተባሂሉ ቅድሚ ሕዚ ዝነበረ እውን እናተነገረ ነይሩ እዩ። ሕዚ ሓቂ ድዩ ኣይኮነን ብዘየገድስ፣ እቲ ዝበሃል ዘሎ ግን እቶም ሰራዊት ናይ ኤርትራ ናብ ዶባት ናይ ትግራይ ተጸጊዖም ከም ዘለውን ናብቲ ቅድሚ ሕዚ ሒዞሞ ዝነበሩ ቦታታት ናይ ትግራይ ቦታታት ናብኡ ተመሊሶም ኣትዮም ከም ዘለውን እዩ ብዙሕ ሰብ እናተዘረበ ዝርከብ ሕዚ እውን ማለት እዩ። ክቡራት ተኸታተልተይ፣ እሞ ኣነን ሎማዕንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሼር፣ ላይክ፣ ሳብስክራይብ ምግባር ከይትረስዑ። ሰላም።